ሰላም ሰላም ዝኸበርኩም ተኸታተልትና ናይዛ መደብ ኣዴና ቻነል ኣብ ሙሉእ ዓለም እትርከቡ፣ ከመይ ኣለኹም? ከመይ ቀኒኹም? ምስ ሙሉእ ጥዕናኹም ክትህልዉ እንዳተመነኹ፣ ሎመዓልቲ ከዓ ልክዕ መቐፀልታ ከምቲ ናይ ዝሓለፈ ፓርት 9 ወይ ከዓ ታሽዓይ ክፋል ሒዘልኩም መፂአ ኣለኹ። ክትከታተሉኒ ድማ ብትሕትና ይዕድም። ናይ ሎመዓልቲ መደብና ብዛዕባ ፕረዘንት ኮንቲኒየስ ተንስ ኮይኑ፣ ከም ዝዝከር ኣብ ዝሓለፈ ብዛዕባ ተንስስ ኢና ጀሚርና ነርና። ኣብ ናይ ተንስስ ከዓ ብዛዕባ ሲምፕል ፕረዘንት ተንስ ዝብል ርኢና ነርና። ሎመዓልቲ ከዓ መቐፀልታ ናቱ ብዛዕባ ፕረዘንት ኮንቲኒየስ ተንስ ክንርኢ ኢና። ቅድሚ ናብኡ ምስጋረይ ግን መጀመርታ ብዛዕባ ሲምፕል ፕረዘንት ተንስ ቁሩብ መዘኻኸሪ ክህበኩም። ከም ዝዝከር ሲምፕል ፕረዘንት ተንስ ኩሉ ግዜ እንታይ ኢልናዮ ነርና? ንሓደ ልምድታት ወይ ድማ ቀፃሊ እትገብሮም ንጥፈታት ንክትገልፅ እትጥቀመሉ ዓይነት ግሲ ኢልናዮ ነርና። To express habits or things that we do regularly። ከም ካልኣይ እውን ብዛዕባ ጀነራል ትሩዝ ዝኾነ ወይ ከዓ ሓፈሻዊ ሓቂ ዝኾነ ክንዛረብ ምስ ንደሊ እውን ነዚ ሲምፕል ፕረዘንት ተንስ ንጥቀም ኢልና ነርና ማለት እዩ። ሳልሳይ ብዛዕባ ፐርማነንት ዝኾነ ሲቹዌሽን ወይ ከዓ ሞስትሊ ፐርማነንት ዝኾነ ሲቹዌሽን ክንገልፅ ምስ ንደሊ ነዚ እውን ክንጥቀመሉ ንኽእል ኢልና ነርና ማለት እዩ። ስለዚ ሎመዓልቲ ከዓ ልክዕ ከም ናቱ መቐፀልታ ማለት እዩ፣ ካብቶም ፕረዘንት ተንስ እቲ ካልኣይ ፕረዘንት ኮንቲኒየስ ተንስ ክንርኢ ኢና ማለት እዩ። ናብኡ ከብለኩም። መጀመርታ ፕረዘንት ኮንቲኒየስ ተንስ እቲ ናቱ ፎርም ነዚ ይመስል። እሱ ከዓ እንታይ እዩ? ኩሉ ግዜ እቲ ናትና ሳብጀክት ኣለና። ሳብጀክት ክንብል ከለና ኩሉ ግዜ ናውን ክኸውን ይኽእል እዩ፣ ፕሮናውን ክኸውን ይኽእል እዩ ማለት እዩ። ንኣብነት ስም ክኸውን ይኽእል፣ ክንዲ ስም ክኸውን ይኽእል እዩ፣ እቲ በዓል ቤት ንብሎ ዘለና ማለት እዩ፣ ወይ እቲ ሳብጀክት ንብሎ ዘለና። ቀፂልና እንታይ ኣለና? ቨርብ ቱ ቢ ኣለና። ቨርብ ቱ ቢ ከዓ ልክዕ ኣም፣ ኢዝ፣ ኣር ኢልና ገሊፅናዮም ነርና ቅድሚ ሕጂ እውን። ተወሳኺ እንታይ ኣለና? ቨርብ፣ እቲ ሜን ቨርብ ናትና ፕላስ ING ፎርም ዘለዎ። ስለዚ እዚኣ ትመስል እታ ናይ ፕረዘንት ኮንቲኒየስ ተንስ ስትራክቸር ብኣብነት ምስ ንሪኣ ክትርዳእና ማለት እዩ። እታ ቀዳመይቲ ሕጂ ንኣብነት ሳብጀክት ኣይ ኢለ ኣለኹ፣ ቨርብ ቱ ቢ ከዓ ኣይ ኩሉ ግዜ ኣም ከም ዝወስድ ርኢና ኢና። ኣይ ኣም። እቲ ናትና ኣብዚ ሜን ቨርብ እንታይ ኣሎ? ድሪንክ ኢሉ ኣሎ። ድሪንክ ሕጂ እንታይ ክንውስኸሉ ኢና ማለት እዩ? ING። እንታይ ክትከውን እያ ሽዑ? ድሪንኪንግ ክትኮን እያ። እዚ ዝተረፈ ዋተር ናው ዝብል ዘሎ ከዓ እቲ ረስት ኦፍ ዘ ሰንተንስ ወይ ድማ እቲ ኦብጀክት ክኾን ኣሎ ማለት እዩ። ስለዚ I am drinking water now። እታ ፎርም ክንሪኣ ከለና ሕጂ እንታይ ኣላ ኣብዚ? ሳብጀክት ናትና ኣይ ኣሎ፣ ቨርብ ቱ ቢ ናትና ኣም ኣሎ፣ ቨርብ ING ወይ ከዓ እቲ ሜን ቨርብ ድማ ድሪንክ፣ ድሪንኪንግ ኣሎ። እቲ ረስት ኦፍ ዘ ሰንተንስ ከዓ ዋተር ናው። ስለዚ I am drinking now። ከም ካልኣይ ዩ ድማ ኩሉ ግዜ ኣር ወሰድ ኢልና ነርና። You are playing football፣ ንሱ ኩዕሾ ይፃወት ኣሎ ንብል ኣለና ማለት እዩ። ሳልሳይ ሂ፣ ሺ፣ ኢት ኩሉ ግዜ ኢዝ ወስዱ፣ ቨርብ ቱ ቢ ማለት እዩ። ሺ፣ ሂ፣ ኢት ኢዝ። ስለዚ he, it, sorry, he is eating banana፣ ንሱ ባናና ይበልዕ ኣሎ ትኾን ኣላ ማለት እዩ። ዊ ኤንድ ደይ ከዓ ኣር ወስዱ። We are watching TV፣ ንሕና ቴሌቪዥን ንከታተል ኣለና ትኾን ኣላ ማለት እዩ። ስለዚ ብሓፂሩ ናይ ፕረዘንት ኮንቲኒየስ ተንስ ስትራክቸር ኩሉ ግዜ ሳብጀክት ፕላስ ቨርብ ቱ ቢ ፕላስ ቨርብ ING እዚኣ ማለት እዩ እታ ናታ ፎርም። ብምቕፃል ፕረዘንት ኮንቲኒየስ ተንስ ኣብ ምንታይ ኢና ንጥቀመሎም? ኣብ መዓስ ኩነታት? ልክዕ ከምቲ ናይ ፕረዘንት ሲምፕል ገሊፅናዮ ዝነበርና፣ ናይ ፕረዘንት ኮንቲኒየስ ተንስ ከ ኣብ ምንታይ ኢና ንጥቀመሎም? ንርአ። ቀዳማይ፣ to express an action that is going on on the time of speaking። እዚ ማለት እንታይ ማለት እዩ? ልክዕ እንዳተዛረብካ ከለኻ ዝፍፀም ዘሎ ኣክሽን ወይ ዝፍፀም ዘሎ ፍፃሜ ንክትገልፅ ፕረዘንት ኮንቲኒየስ ተንስ ክትጥቀም ትኽእል ኢኻ። ንኣብነት ኣነ ሕጂ ይዛረብ ኣለኹ፣ እንዳተዛረብኩ ከለኹ ሕጂ እንታይ ይገብር ኣለኹ? ንኣብነት I am teaching you English now። ኣነ ሕጂ እንግሊዝ ይምህረኩም ኣለኹ። ኣብዛ ሰዓት እዚኣ እንታይ ይገብር ኣለኹ? ኣነ ሕጂ ይምህር ኣለኹ፣ ቲቺንግ ይገብር ኣለኹ። እቲ ናትና ቨርብ ቲች፣ ቲች ነይሩ፣ ING ፎርም ምስ ወሰኽናሉ ቲቺንግ ይኾን ኣሎ ማለት እዩ። እቲ ናትና ቨርብ ቱ ቢ ከዓ ኣም ኣሎ፣ ኣይ ከዓ እቲ በዓል ቤት ንብሎ ዘለና ማለት እዩ፣ ወይ ከዓ እቲ ሳብጀክት። I am teaching you English now። ልክዕ ኣብታ ትዛረበላ ዘለኻ ግዜ ትገብሮ ዘለኻ ፍጻሜ ንክትገልጽ ፕረዘንት ኮንቲኒየስ ተንስ ክትጥቀም ትኽእል ኢኻ። ዋላ እውን እንዳተዛረብካ ከለኻ ዘይትገብሮ ዘለኻ ኣክሽን እውን ክትገልጽ ትኽእል ኢኻ፣ ክንርኢ ኢና። ከም ካልኣይ you are learning English now። ንስኹም ከዓ ወይ ንስኽን ሕጂ እንግሊዝ ትመሃሩ ኣለኹም። ልክዕ ኣብዛ ሰዓት እዚኣ ኣነ ክዛረብ ከለኹ ንስኹም ከዓ እንግሊሽ ትመሃሩ ኣለኹም። ስለዚ እንታይ ይገልጽ ኣለኹ ማለት እዩ? እዚ express an action that is going on at the time of speaking። ልክዕ እንዳተዛረብካ ከለኻ ዝፍጠር ዘሎ ወይ ዝግበር ዘሎ ኣክሽን ንምግላጽ። ብምቕጻል እውን እንዳተዛረብካ ንዘይፍጸም ዘሎ ኣክሽን እውን ክትገልጽ ትኽእል ኢኻ። ንኣብነት ሕጂ ኣነ ይዛረብ ኣለኹ ግን ኣይሕንብስን እየ ዘለኹ ንኣብነት። ስለዚ እንታይ ክብል እኽእል እየ? I am not swimming now። ኣነ ሕጂ ኣይሕንብስን ኣለኹ። So ፕረዘንት ኮንቲኒየስ ተንስ ንሓደ ኣክሽን እንዳተዛረብካ ከለኻ ዝፍጸምን እንዳተዛረብካ ከለኻ ዘይፍጸምን ክትጥቀመሎም ከለኻ ፕረዘንት ኮንቲኒየስ ተንስ ክትጥቀም ትኽእል ኢኻ ማለት እዩ። ከም ካልኣይ to describe changes taking place። እዚ ማለት ከዓ እንታይ እዩ? ለውጥታት ዝፍጠር ዘሎ ንምግላጽ ወይ ከዓ ምቅያራት ዝፍጠር ዘሎ ንምግላጽ። ንኣብነት ሕጂ እዚ ዋጋታት ናይ ገዛ፣ ዋጋታት ናይ ገዛስ ይውስኽ ኣሎ። ስለዚ ሓደ ለውጢ እዩ እዚ። ነዚ ለውጢ እዚ ንክትገልጽ ምስ ትደሊ ሕጂ ፕረዘንት ኮንቲኒየስ ተንስ ተጠቂምካ ክትገልጽ ትኽእል ኢኻ። ንኣብነት the price of homes are increasing። ዋጋታት ናይ ገዛ ይውስኽ ኣሎ። ስለዚ ሓደ ለውጢ እየ ዝነግር ኣለኹ፣ ሓደ ምቅያር እየ ዝነግር ኣለኹ። ስለዚ the price of homes are increasing። ካልኣይ መብዛሕትኡ ግዜ ኣብዚ ግዜ እዚ ሕጂ እንታይ ኣሎ፣ ብኦንላይን ዝግዛእ ንብረት ብጣዕሚ ብዙሕ እዩ። ካብ በዓል ኣማዞን ብፍላይ ካብ ዝተፈላለያ ናይ ኦንላይን ሾፒንግ ዝሸጣ። ስለዚ እዚ እውን ሓደ ለውጢ ወይ ከዓ ምቅያር ስለ ዝኾነ ነዚ እውን ክንገልጽ ከለና shopping online is growing nowadays። ቅድሚ ሕጂ ብኦንላይን ምግዛእ ውሑድ ነይሩ ክኸውን ይኽእል እዩ፣ ሕጂ ግን እንዳበዝሐ ይኸይድ ኣሎ። ስለዚ እዚ ሓደ ለውጢ ካብ ብዙሕ ናብ ውሑድ ማለት እዩ። ስለዚ shopping online is growing nowadays። ኣብዚ ሕጂ ግዜ ብኦንላይን ምግዛእ ብጣዕሚ ይዓቢ ኣሎ ይብል ኣለኹ ማለት እዩ። ስለዚ shopping online is growing nowadays። ኣብዚ ሕጂ ንስተውዕለሉ ኩሉ ግዜ ብዛዕባ ፕረዘንት ኮንቲኒየስ ተንስ ክንዛረብ ከለና ኩሉ ግዜ እቲ ናትና ቨርብ ወይ እቲ ናትና እንታይ ዝበሃል እቲ ሜን ቨርብ ንብሎ ዘለና ኩሉ ግዜ ing ፎርም ክህልዎ ኣለዎ። ing ፎርም፣ growing፣ increasing፣ በዞም ብቐያሕ ፅሒፈዮም ዘለኹ ማለት እዩ። ሳልሳይ air pollution is increasing day by day። ኣብዚ ግዜ እዚ ብከላ ኣየር ብጣዕሚ እንዳበዝሐ ወይ እንዳወሰኸ ይኸይድ ኣሎ። ሓደ ለውጢ እዩ እዚ እውን። ስለዚ ከምዚ ዓይነት ለውጢ ንምግላፅ እውን ፕረዘንት ኮንቲኒየስ ክንጥቀም ንኽእል ኢና። ብከላ ኣየር ካብ መዓልቲ ናብ መዓልቲ እናወሰኸ ይኸይድ ኣሎ ማለት እዩ። ኣብዚ ከዓ increasing ንብል ኣለና ማለት እዩ። ከም ሳልሳይ to describe temporary situation። እዚ ከዓ ግዝያዊ ዘሎ ኩነታት ንምግላፅ። ቅድሚ ሕጂ ኣብታ ናይ ፕረዘንት ሲምፕል ፕረዘንት ክንዛረብ ከለና እንታይ ኢልና ነርና? ሓደ ፐርማነንት ዝኾነ ሲቹዌሽን ንምግላፅ ንጥቀመሉ ኢልና ነርና። ፕረዘንት ኮንቲኒየስ ተንስ ግን ፐርማነንት ዝኾነ ሲቹዌሽን ንምግላፅ ኣይጥቀመሉን ኢኻ። እንታይ ደኣ ቴምፖራሪ ዝኾነ፣ ቴምፖራሪ ማለት ንግዝያዊ ማለት እዩ። ግዝያዊ ዝኾነ ኩነታት ንምግላፅ ትጥቀመሉ፣ ቀፃሊ ዘይኮነ ማለት እዩ። ኣብ ሲምፕል ፕረዘንት ተንስ ግን እንታይ ኢልና ነርና? ሞስትሊ ፐርማነንት ሲቹዌሽን ዝኾነ። ንኣብነት I live in Germany እንተኢለ እቲ ናተይ ኣብ ጀርመን ምንባር ሎማዓንቲ ነቢረ ፅባሕ ደይ ናብ ካልእ ገለ ክኸውን ኣይክእልን እዩ ማለት። ልክዕ ማለት ቴምፖራሪ ግን ቴምፖራሪ ሲቹዌሽን ዝኾነ ግን ኩሉ ግዜ እንታይ ክኸውን ከሎ ማለት እዩ? ንሓፂር ግዜ ወይ ከዓ ንዝተወሰነ ግዜታት ወይ ከዓ ንውሱን ዝኾነ ሰዓታት ድዩ ወይ እውን መዓልታት እውን ክኸውን ይኽእል፣ ግን ንግዝያዊ ዝኾነ ነገር ንምግላፅ ማለት እዩ ዝኾነ። ሕጂ ንኣብነት ኣብዛ ቀዳመይቲ እንታይ ትብል ኣላ? I am staying with a friend for a few days። ንኣብነት ሕጂ ናብ ሓደ ዓርክኻ ትገይሽ እሞ ወይ ኦርላብ ዲኻ ትኸይድ ወላ ዝኾነ ነገር ክትበፅሕ ትኸይድ እሞ ሕጂ ምስኡ ክቐኒ እየ ወይ ምስኡ ቀኒ ክመፅእ እየ ወይ ምስኡ ኣለኹ ክትብል ትጥቀመሉ ዘለኻ ሓሳባት እዩ ማለት። ንኣብነት ንቁሩብ መዓልታት ምስ ዓርከይ ክፀንሕ እየ እያ ትኾን ዘላ እዚኣ ማለት እዩ። ስለዚ I am staying with a friend። Stay ማለት ምፅናሕ ወይ ምቕማጥ ወይ እንታይ ዝበሃል ማለት እዩ። With a friend for a few days፣ ንቁሩብ መዓልታት ምስ ዓርከይ ክፀንሕ እየ። እዚ ሕጂ እንታይ እዩ? ቴምፖራሪ ዝኾነ ሲቹዌሽን እዩ፣ ወይ ንግዜኡ ዝኾነ ነገር ኢኻ፣ ብዛዕባ ግዜያዊ ዝኾነ ነገር ኢኻ ትገልጽ ዘለኻ። እታ ሳልሰይቲ ክንሪኣ ከለና እታ ኣብነት ድማ እንታይ ትብል ኣላ ኣብዚ ሕጂ? He is reading a book። ንሱ መጽሓፍ የንብብ ኣሎ። ሕጂ ሰብ እዛ መጽሓፍ ንሰዓት ድዩ ን2 ሰዓት ድዩ ከንብባ ይኽእል እዩ፣ ብድሕሪኡ ግን ከቋርጾ ይኽእል እዩ ማለት እዩ። ሕጂ እንታይ ይገልጽ ኣለኹ እዚ ማለት እዩ? ኣብዚ ኸዓ ግዜያዊ ዝኾነ ሲቹዌሽን፣ እታ ምንባብ ንግዜኡ ምዃና ይገልጽ ኣለኹ ማለት እዩ። ስለዚ he is reading a book። ያ፣ እዞም ፕረዘንት ኮንቲኒየስ ተንስ ዝበሃሉ ቁሩብ ፍልይ ዝበለ ሕጊ ካብ ናይ ሲምፕል ፕረዘንት ተንስ ኣለዎም። ንሱ ኸዓ እንታይ እዩ? ኣብቲ ክንጥቀመሉ ከለና ነቲ ቨርብ ወይ ድማ ኣብ ኣጠቓቕምኡ ናይ ምቅያራት ናይ ስፔሊን ኣለና። ንሱ ኸዓ እንታይ ኢና ኢልና ነርና ማለት እዩ? ኣብ መብዛሕትኡ ቨርብ ናይ ፕረዘንት ኮንቲኒየስ ተንስ ኩሉ ግዜ ING ፎርም ኢና ንጥቀም ኢልና ነርና ማለት እዩ። ግን ኣብ ኩሉ ኣይኮነን፣ ሓደ ሓደ ሕግታት ከኣ ኣለውና ማለት እዩ። ስለዚ ንዕኡ ዘይክተሉ ወይ ንዕኡ ዘፍርሱ ቃላት ስለ ዘለውና ንሳቶም ከ እንታይ ኣየኖት እዮም? ሓንቲ ብሓንቲ ክንሪኦም ኢና ማለት እዩ። እቲ ቀዳማይ እንታይ እዩ ዘሎ ሕጂ? Verbs ends with IE፣ ብIE ዝውድኡ ቨርብስ ኮይኖም እንታይ ንገብሮ ማለት እዩ? እቲ IE ናብ Y ቀይርና ING ኸዓ ንውስኸላ። ንኣብነት ጌርና ንርኣያ። ንኣብነት ላይ ኣላ እዚኣ ሕጂ። ላይ ማለት ምሕሳው ማለት እዩ። እዛ ላይ ሕጂ IE ወዲኣ ኣላ። እዚኣ IE ሕጂ ከምቲ ቅድሚ ሕጂ ንገብሮ ነበርና ምስ IE ከላ ING ኣይንውስኸላን። እንታይ ኢና ንገብር? ነዛ IE ዘላ ብምእላይ Y ንገብራ ማለት እዩ። ነታ IE ኣሊና Y ንትክኣ፣ ብY ንትክኣ። ብY ተኪና ኸዓ ሽዑ እንታይ ንገብር ማለት እዩ? ING ንውስኸላ ማለት እዩ። ካልኣይቲ ዳይ፣ ዳይ ከዓ ምሟት ክኸውን ኣሎ ማለት እዩ፣ ወይ ሞት ክኸውን ኣሎ። ስለዚ እዚኣ እውን ልክዕ ከማ እዛ IE ቀይርና ብY ንትክኣ፣ ING ከዓ ንውስኸላ። ታይ፣ ታይ ማለት ከዓ ምእሳር ወይ ምጥማር ክኸውን ይኽእል እዩ። IE ኣሊና Y ተኪና ING ንውስኸላ። ስለዚ እታ ቀዳመይቲ ሕግና እንታይ እያ? ቨርብስ IE ዝውድኡ ኩሉ ግዜ ነታ IE ኣሊና Y ብምትካእ ING ከዓ ምስኣ ንውስኸላ ማለት እዩ። እዚኣ እታ ቀዳመይቲ ሕግና እያ ማለት እዩ። እታ ካልኣይቲ ሕጊ ከዓ እንታይ እያ? ቨርብስ ኮይኖም ምስ ሓደ E ዝውድኡ፣ መወዳእታ ናይቲ ቨርብ E ንዝኸውን ነቲ E ኣሊና ING ጥራይ ንውስኸላ ማለት እዩ። ንኣብነት ድራይቭ፣ ድራይቭ ሕጂ ምዝዋር ክኸውን ኣሎ ማለት እዩ። ስለዚ ንድራይቭ ክንጥቀመላ እንድሕር ኮይንና ፕረዘንት ኮንቲኒየስ ተንስ ነዛ I፣ ሶሪ፣ ነዛ E ኣሊና እንታይ ንገብራ ማለት እዩ? ING ጥራይ ንውስኸላ። ነታ E ግን ቴክ ኦፍ ንገብራ ማለት እዩ፣ ንኣልያ ማለት እዩ። ካልኣይ ራይት ትብል ኣሎ፣ ምጽሓፍ ማለት እዩ ዝኸውን ዘሎ። ነዛ ራይት፣ ነዛ E ኣሊና ING ንውስኽ። ክሎዝ ዘለዎም ነዛ E ኣሊና ING ጥራይ ንውስኽ። ስለዚ ኣብዚኣ ክልተ እንታይ ርኢና ኣለና? IE ዝውድእ ዝነበረ ነታ IE ኣሊና ብY ንትክኦ ኢልና ኣለና። እታ ካልኣይቲ ድማ E መወዳእታ ሓንቲ E ግን ክትኮን ኣላ፣ ክልተ E ዘይኮነስ ሓንቲ E። ሓንቲ E መወዳእታ ኮይና ናይታ ቃል ንዓኣ ከዓ ኣሊና ING ጥራይ ንውስኸላ ማለት እዩ። እታ ሳልሰይቲ ሕግና እንታይ እያ ትብል? Verbs ends with a consonant preceded by a vowel double the consonant። ቅድሚ ሕጂ ኣብታ ናይ ቀዳመይቲ ቪድዮ ንክንዝከር ብዛዕባ ቫውልስ ኮንሰናንት ዝብሉ ክልተ ዓበይቲ ኣርእስቲ ርኢና ነርና። ቫውልስ ኩሉ ግዜ እንታይ ኢና ኢልናዮም ነርና? ኣስተድመፅቲ ኢልና ብትግርኛ ንትርጉሞ ማለት እዩ። እዚኦም እንታይ እዮም? ኩሉ ግዜ ካብ ኣፍና ክነውፅኦ ከለና፣ እቲ ቃል እቲ ክነድምፆ ከለና ብዘይ ወላ ሓደ ፀገም ኣፍና ከፊትና ክነውፅኦ ከለና ማለት እዩ ዝኸውን ዘሎ። ንኣብነት እቲኦም ቫውልስ ዝበሃሉ A፣ ሕጂ ንኣብነት A ክብል ከለኹ ብዘይ ወላ ሓደ ነገር፣ ብዘይ ፀገም ካብ ኣፈይ ይወፅእ ኣሎ ማለት እዩ። E ክብል ከለኹ እውን ልክዕ ከምኡ I፣ O፣ U። ሶ ከምዚኦም ዝህልዉና ከዓ እንታይ እያ እዛ ሕግና፣ እዛ ሳልሰይቲ ሕግና ከዓ እንታይ እያ? ኮንሰናንት ከዓ ናይ ቫውልስ በንፃሩ ማለት እዩ። ኮንሰናንት ከዓ ኩሉ ግዜ እቶም ቃላት ከነድምፆም ከለና ኩሉ ግዜ ወይ ክልተ መልሓስና ወይ ክልተ ከንፈርና ብምልጋብ ድዩ ወይ መልሓስና ናብ ላዕሊ ብምፅቃጥ ድዩ ወይ ናብ ስንና ብምቕርቃር ድዩ ነድምፆም ዓይነት ቃላት ከዓ ኮንሰናንት ኢልናዮም ነርና ማለት እዩ። ተመሊስና ኣብታ ዝሓለፈት ቪድዮ ክንሪኣ ንኽእል ኢና ብዛዕባኦም ኣስፍሕ ዝበለ ማለት እዩ። ኣብዚ ግን ሕጂ እንታይ እያ እዚኣ? እታ ሳልሰይቲ ሕግና እንታይ እያ? ቨርብስ ኮይኖም ብኮንሰናንት ዝውድኡ ኮይኖም እሞ ከዓ ቀቅድሚኡ ሓደ ቫውል ምስ ዝህልዎ ነዚ ከ እንታይ ንገብር? ልክዕ እቲ መወዳእታ ዘሎ ኮንሶናንት ዳብል ንገብሮ። ንኣብነት እቲ መወዳእታ ዘሎ ኮንሶናንት T ተኾይኑ ክልተ T ንገብራ ማለት እዩ፣ ዳብል ንገብራ። M ተኾይኑ ካልኣይ M ንውስኸሉ፣ ከምኡ እናበልና ማለት እዩ። ንኣብነት ሕጂ ንርአ put። Put ማለት ንሓደ ነገር ኣብ ገለ ምቕማጥ ማለት እዩ። ስለዚ put ሕጂ ኩሉ ግዜ ኣብ ፕረዘንት ኮንቲኒየስ ተንስ ክንጥቀመላ ምስ እንደሊ ማለት እዩ። ካብዛ ሳልሰይቲ ሕግና ተመልኪትና ማለት እዩ። U ኣብዚኣ እንታይ ኣላትና? እዛ ቀያሕ ገይረያ ዘለኹ ሓደ ካብቶም ቫውልስ ናትና እዩ። ደድሕሪኡ ከዓ ሓደ ኮንሶናንት ነጢብና ኣሎ። ስለዚ ከምዚ ኣጋጣሚታት ምስ ዝፍጠር ወይ ከምዚ ምስ ዝኸውን እቲ ናትና ቨርብ እንታይ ንገብሮ? ኩሉ ግዜ ሓደ መወዳእታ ናይቲ ኮንሶናንት ዘሎ ፊደል ንውስኸሉ ማለት እዩ። ንኣብነት ኣብዚኣ put ዝነበረት putting፣ ሓንቲ T ወሲኸላ ኣለኹ። ኣብዚኣ ድሕሪኹም ማለት ቀጠልያ ገይረያ ዘለኹ። Swim ደላ እውን ልክዕ ከማ swimming፣ ክልተ M። Swimming ማለት ምሕንባስ ማለት እዩ። Let ከዓ ንሓደ ምግዳፍ ወይ እንታይ ዝበሃል ማለት እዩ። ስለዚ let ከዓ ልክዕ E ናትና ዘለና ቫውልስ እዩ። ኮንሶናንት ከዓ መወዳእታ T ኣለና። ሕጂ ንኣብነት ትሪእዎ T ከድምፆ ከለኹ እንታይ ይብል ኣለኹ? ልክዕ መልሓሰይ የልግቦ ኣለኹ፣ T ኢለ የድምፅ ኣለኹ። ስለዚ ልክዕ ሓደ ናትና ሓደ ቫውልስ ምስ ዝህልወና እሞ ከዓ ኮንሶናንት ምስ ዝስዕብ ልክዕ እንታይ ንገብር? እቲ መወዳእታ ዘሎ ኮንሶናንት ዳብል ንገብሮ ማለት እዩ። ልክዕ እዘን ተሪፈን ዘለዋ እውን ከምኡ እየን። Hit ኣላ፣ ዳብል T ንገብራ ኣብዚኣ፣ P ኣላትና ኣብዚኣ እውን ዳብል P ንገብር። ዞ cut እውን ኣላትና፣ ዳብል T ንገብር ማለት እዩ። ስለዚ እምበኣር ናይ ሎማዓንቲ ሒዘልኩም መፅየ ዝነበርኩ ኣርእስቲ ብዛዕባ ፕረዘንት ኮንቲኒየስ ተንስ ነዚአን እየን ዝመስላ ነይረን። ሓገዝ ዝኾናና ዝበልኩወን ኣርባዕተ ሕቶታት ሒዘልኩም መፅየ ኣለኹ። ልክዕ complete the following sentence using present continuous tense ኢልና ኣለና ማለት እዩ። ኣብዚኣ እታ ቀዳመይቲ ኣብነት ናትና ሕጂ እንታይ ትኾን ኣላ? ኣብዚ Selina dash drink tea now ትኾን ኣላ። ስለዚ እቲ ናትና ቨርብ drink ይኸውን ኣሎ። Drink ከዓ ሕጂ ኩሉ ግዜ ፕረዘንት ኮንቲኒየስ ተንስ እንታይ ይኸውን? ልክዕ እታ ፎርም፣ እታ ስትራክቸር ኢልና ነበርና ኩሉ ግዜ ኣብ ናይ ፕረዘንት ኮንቲኒየስ ተንስ እንታይ እያ? ሳብጀክት ኣለና፣ ቨርብ ቱ ቢ ኣለና፣ እቲ ናትና ሜን ቨርብ ኣለና፣ ብድሕሪ ከዓ እቲ ዝተረፈ ሙሉእ ሓሳባት ወይ ከዓ እቲ ኦብጀክት ንብሎ ማለት እዩ። ስለዚ እዚኣ ሕጂ ሰሊና ኢለ ኣለኹ። ሰሊና ሓንቲ ሽም ናይ ጓል ኣንስተይቲ፣ ስለዚ she ይኾን ኣሎ ማለት እዩ። ሰሊና ኣብዚ ሕጂ ንምንታይ ኣምፂኦ ዘለኹ እዚ? እቲ ናትና ሳብጀክት ኩሉ ግዜ ናውን ክኸውን ይኽእል እዩ፣ ፕሮናውን ክኸውን ይኽእል ኢልና ነርና። ኣብዚ ሕጂ ናውን እንታይ ዝበሃል እየ ገይረ ዘለኹ? ሰሊና ማለት እዩ። She እውን ክንገብሮ ንኽእል ኢና። ስለዚ she, he, it ኩሉ ግዜ ቨርብ ቱ ቢ ናቶም is እዩ። ስለዚ ሰሊና is drink። እታ drink ዝነበረት ከዓ እንታይ ንውስኸላ ኢና ነርና? ኩሉ ግዜ ፕረዘንት ኮንቲኒየስ ተንስ ክትጥቀም እንተኮይና ing ፎርም ንጥቀመላ ኢና ነርና። ስለዚ Selina is drinking tea now ትኾን ኣላ ማለት እዩ። ስለዚ እዘን ተሪፈን ዘለዋ ከዓ ልክዕ እዛ ኣብነት እዚኣ ተመርኪስኩም ክሰርሕዋ ይፅበ ማለት እዩ። እተን መልሲ ናብ ኮመንት ግደፉለይ። ድሕሪኡ ኣብታ ትመፅእ ዘላ ቪድዮና ክንሪኦ ከለና ናተን መልሲ ሒዘልኩም ክመፅእ እየ ማለት። ስለዚ ንሎማዓንቲ ሒዘ መፅየ ዝነበርኩ መደብ እዚኣ ነይራ። I hope enjoy ጌርኩማ ክትኮኑ ወይ ከዓ ደስ ኢላትኩም ክትኮኑ ተስፋ እናገበርኩ፣ ኣብ ዝመፅእ ብካልእ መደብ ክሳብ ንራኸብ ኣብ ዘለናዮ ሰሰናዩ።